ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት እንሆ። ሻውዓይ መድረኽ ቅድድም ብሽክለታ ቱር ደ ፋሶ ሎሚ ኣብ ሰዓታት ድሕሪ ቀትሪ ተኻይዱ። ኣብዚ ቅድሚ ሒደት ሰዓታት ኣብ ዝተዛዘመ ውድድር፣ ተቐዳዳማይ ክለብ ኤሪተል ሜሮን ኣብርሃም ንኣልጄርያዊ ሓምዛ መሐዲን ኣቬራዊ ሲሰ ኣሻካን ብቕጽበታዊ ውድድር ብምርታዕ እዩ ተዓዋቲ ናይዚ መድረኽ ዝኾነ። ሓደ ካብ ስሙያት ቮላቲስታታት ዝኾነ ሜሮን፣ ነቲ 84.5 ኪሎ ሜተር ዝሸፈነን ካብ ቦቦ ተበጊሱ ኣብ ባንፎራ ንዝተዛዘመ ውድድር ብ2 ሰዓትን 10 ካልኢትን ክፍጽሞ እንከሎ፣ ድሕሪ 34 ካልኢት ናይ መዛዘሚ ሕንጻጽ ካብ ዝመጸ 30 ዝኣባላታ ዓባይ ጉጅለ ድማ ዮናታን ሃይሉ ሻውዓይ፣ ዘመንፈስ ሰሎሙን ከኣ መበል 19 ኮይኑ ውድድሩ ፈጺሙ። ብ45 ካልኢት ዝደሓረ ዳዊት ሃይለ መበል 35 ክወጽእ እንከሎ፣ ክብሮም መሓሪ ድማ ድሕሪ 38 ካልኢት ውጽኢት ሜሮን ኣብርሃም መዛዘሚ ሕንጻጽ ረጊጹ። ብ50 ካልኢት ዝተቐደመ በረኸት የማነ መበል 49 ደረጃ ሒዙ። ዛጊት ተኻይዱ ኣብ ዘሎ ሸውዓተ መድረኻት ተቐዳዳማይ ቡርኪና ፋሶ ሃሩና ብግዜ ብምምራሕ ብጫ ናይ ክብሪ ማልያ ወድዩ ይርከብ። ፈረንሳዊ ቪንሰንት ብ2 ካልኢት ድሒሩ ካልኣይ ደረጃ ክሕዝ እንከሎ፣ ክብሮም መሓሪ ብ24 ካልኢት፣ ዘመንፈስ ሰሎሙን ድማ ብደቂቕን 9 ካልኢትን ተቐዲሙ ራብዓይ ደረጃ ኮይኑ። ዮናታን ሃይሉ ብደቂቕን 42 ተመሪሑ ሻዱሻይ ደረጃ ብምሓዝ ምስ ቀዳሞት 10 ተቐዳደምቲ ተሰሪዑ ኣሎ። ብነጥቢ ኣብ ዝካየድ ቅልስ ኣልጄርያዊ ሰይም ናስሚ ብ128 ነጥቢ መሪሕነት ካብ ዘመንፈስ ተቐቢሉ ኣሎ። 126 ነጥቢ ዘዋህለለ ዘመንፈስ ካልኣይ ደረጃ ክሕዝ እንከሎ፣ ዮናታን ሃይሉ ድማ ብ125 ነጥቢ ሳልሳይ ኮይኑ። ብጋንታ ኤሪቴል ንክለብ ደለ ዲፈንሰ ናይ ፈረንሳ ብደቂቕን 10 ካልኢትን ቀዲማ መሪሕነታ ደልዲላ ትርከብ። ሻሙናይ መድረኽ ቱር ደ ፋሶ ጽባሕ 4 ሕዳር ካብ ቦቦ ተበጊሱ ኣብ ዶዶጎ ብዝፍጸም ናይ 170 ኪሎ ሜትር ውድድር ክቕጽል እዩ። ንመበል 29 ግዜኡ ዝካየድ ዘሎ ቱር ደ ፋሶ ብኣህጉራዊ ማሕበር ቅድድም ብሽክለታ ናይ 2.2 ደረጃ ዘለዎ ኮይኑ፣ ኣብ ናይ ሎሚ ዓመት ውድድር ን12 ጋንታታት ኣሳቲፉ ይርከብ። ኣብ ዞባ ማእከል ኣብ 16 ንኡሳን ዞባታት ብቑዓትን ተካእትን ስፖርታውያን ንምምልማል ዝግበር ዘሎ ጻዕሪ ብተሳትፎ ኮም ይስራሓሉ ከም ዘሎ ብ2 ሕዳር ኣብ ኣዳራሽ ምምሕዳር ዞባ ማእከል ኣብ ዝተኻየደ ገምጋም ተገሊጹ። ኣብቲ ሓላፊ ጨንፈር ኮሚሽን ስፖርት ዞባ ማእከል ኣቶ እንድርያስ ኣስመሮም ኣብ ዘስምዖ ናይ መኽፈቲ ቃል፣ ስፖርት ህዝባውን ኮማውን ሰረት ሒዙ ንክቕጽል ንቕሓትን ተራን ህዝቢ ክብ ምባል ክስራሓሉ ከም ዝግባእ ሓቢሩ። ኣቶ እንድርያስ ብተወሳኺ፣ ምምሕዳር ዞባ ማእከል ኣብ መደብ ስልጠና ግራስሩት ንዓመት 1.7 ሚልዮን ናቕፋ ወጻኢታት ከም ዝገብር ኣፍሊጡ። ኣብ መደምደምታ ናይቲ ገምጋም፣ ኣካያዲ ስራሕ ምምሕዳር ዞባ ማእከል ኣቶ ዘርኢት ተወልደብርሃን፣ ነፍሲ ወከፍ ንኡስ ዞባ ብመንጽር እተካይዶ ስፖርታዊ ንጥፈታት ንቐጻሊ ከስርሓ ዝኽእል ባጀታዊ ዓቕምን እማመ ስርሓ ከተቕርብን ኣተሓሳሲቡ። ኣብ ዞባ ማእከል ልዕሊ 5000 ህጻናት ኣብ መደብ ግራስሩት ይስልጥኑ ምህላዎም ይፍለጥ።